تشيبو كافيري ሓደ ግዜ ህይወት ከቢድካ መፍትሒ ከተናዲ ናብ ሰብ ክትጽጋዕ ንሰብ ከተማኽርን ትግደድ ከምኡ ስለ ዝኾነ መኻፍልቲ ሽግርካ መን ክኸውን ኣለዎ ምምራጽ እውን ኣገዳሲ ይገብሮ ሳራን ኤልሳን ይበሃላ ኣብ ክልል ዕድሜ 20ታት ዝርከባ እየን ኣብ ዝተፈላለየ ቦታ ዝነብራ ሓሓሊፈን ዝራኸባ መሓዙት ኮይነን ሎሚ ብኣገዳሲ ጉዳይ ተራኺበን ኣለዋ ሳራ ንመሓዛኣ ሽግር ከም ዘጋጠማ ኣብ ገጻን ኣዘራርባኣን ተረዲኣ ኣላ ኤልሳ እውን ዘጋጠማ ሽግር ኣብ ውሽጣ ክትሓብኦ ይከኣለትን ነይራ ዘጋጠማ ሽግር ኩሉ ነገረታ ሳራ እውን ሽግራ ሰሚዓ ገጻ ኣይከልአታን በኣንጻሩ እኳ ደኣ ኢዳ ዘርጊሓ ተቐበለታ ኣጆኹ ብምባል ከዓ ኣብዚ ሕጂ ካባኻ ኣነ ስለ ዝሓይሽ ምሳይ ኣብ ገዛ ክትቅመጥ ኢኺ ብምባል ተስፋ ሂባ ንገዛ ሒዛታ ኸደት ልብን ልቢ ዓለላ ምስጢር ተኸፈላ በዚ ኸዓ ሳራ ንገዛኣ ጥራይ ዘይኮነስ ልባውን ከፈተትላ እዚ ኩሉ ሓሊፉ ዝነበረ ሽግር ከም ዘይነበረ ኮይኑ ድሮ ብደስታ ትነብር ዘላ ኤልሳ ግን ሓደ ሽግር ነበራ ኣዒንታ ሃንደበት ኣብ ሓደ ነገር የተኩሩ ዕላል ሳራ ከም ምስማዕ ወፃኢ ሓሳባታ እውን ይስረቑ ሃንደበት ብዝረኣየቶ ነገር ኣብ ኣእምሮኣ ክፉእ ሓሳብን ምንዮትን ይፈጥረላ ኣዒንታ ምስቲ ኣብ ቦርሳ ዝነበረ ናይ ገንዘብ ካርድ ወይ ኤቲኤም ካርድ ኮይኑሎ ሳራ ናይ ባዕላ ተቐማጢ ገንዘብ ከም ዘለዋ እውን ፈሊጥ ኣላ መእተዊ ቁፅሪ እውን ቅድሚ ሕጂ ሪኣቶ ነይራያ ድሕሪ ክንደይ መዓልታት ሓሳብን ምጥማትን ሎሚ ክትወስዶ ወሲና ኣላ እዚ ንኽትገብር ግን ኣዝዩ ቀሊል እዩ እቲ ዝኸበደ ናይ ነዊሕ ዕርክነት ምፍራስን እምነትካን ዝተገብረልካ ጽቡቕ ነገርን ምጥላምን እዩ ኤልሳ ግን ነዚ ኩሉ ሕማቕ ነገር ክኢላ ድሕሪ እዚ ግን ኩሉ ነገር ከም ዝነበሮ ኮይኑ ቀጸለ ኤልሳ ሕጂ ኩሉ ክትገብሮ ትደሊ ነገር ፈጺማቶላ ግን ናይ ሰብ ንብረት ናትካ ክትገብሮ ይከኣል ድዩ መጀመርያ መዓልቲ ተሓቢኣ ናብ ኣብ ከባቢኣ ዝነበረ ባንክ ብምኽያድ 10,000 ኣውፂኣ ናብ ናታ ሕሳብ እተወቶ እዚ ከዓ ብዝኾነ ይኹን መንገዲ ክፍለጥ ስለ ዘይከኣለ ከም ቀደመን ቀጸላ ሳራ ክትዕልላን ክትፃወታን ከላ ኤልሳ ግን በብዙሕ ሓሳባት ተመሊኣ ኣላ ናይ ሳራ ባንክ ሕሳባ ብ5,000 ክጎድል ከሎ ናይ ኤልሳ ብ5,000 ይውስኽ ኣብ ሓደ ኻንሸሎ ኾይንካ ተኻኢልካ መንባር ይከኣል እዩ ምስ ኤልሳ ግን እዚ ኣይከኣልን እዩ ምስ ጎረባ ብተደጋጋሚ ትበኣስ ነይራ ስለዚ ከመይ ጌራ ካብቲ ገዛ ይወፅእ እውን ተሓስብ ብምንባራ ነዛ ባእሲ ናይ ጎረቤት ከም መውፅኢ ተጠቀመትላ
በዚ ከዓ በተቐዲማ ዘውፅልቶ ገንዘብ ንበይና ትኾና ገዛ ተኸረየት ንገዛ ዘድልይዋ ንብረት ንምምላእ ከዓ ደጊማ 10,000 ኣውፅአት ዘድልያ ንብረት ከዓ ገዝአት ሳራ ገንዘባ በብቕሩብ ዘዋህለለቶ ኣብ ዘድልያ ወይ ዝተሸገረትሉ ክትጥቀመሉ ስለ ዝደለየት ኤቲኤም ካርዳ ደልያ ሰኣነቶ ኣበይ ከም ዘቐመጠቶ ብዙሕ እኳ እንተደለየት ክርከብ ግን ኣይከኣለን ብዙሕ እውን ኣይተጨነቐትን ምክንያቱ ካብ ባንኪ ኸይዳ ከተውፅኦ ስለ ትኽእል ንጽባሒቱ ሃንደበት ግን ኣብ ካንሸሎ ወዲቑ ረኸበቶ በዚ ሰንበደት ሳራ ብጉያ ናብ ኣብ ጥቓኣ ዝነበረ ባንክ ብምኽያድ ገንዘባ ምህላውን ዘይምህላውን ኣጻረየት ዘይብሉ ስለ ዝጸንሓ ከዓ ናብ ውሽጢ ባንክ ኣትያ ኤቲኤም ጠፊኡዋ ከም ዝነበረን ድሓር ግን ሃንደበት ኣብ ካንሸሎ ከም ዝረኸበቶን ሓበረት በዚ ከዓ ከም ዘለዎ ንፖሊስ ንኽትሕብር ነገርዋ ድሕሪ ውሕዳት መዓልታት ከዓ ፖሊስ ብምፅራይ ንሳራ ፀውዓ ኣብ ግምት ወፃኢ ኮይኑ ጸንሐ ኣሚና ልባን ገዛእን ከፊታ ዘእተወታ መሓዛኣ ኮይና ጸንሐት ሳራ ምእማኑ ኸበዳ ፖሊስ ብዘይ ወዓል ሕደር ንኤልሳ ካብቲ ተኻርያትሉ ዝነበረት ገዛ ኣምፅኣ ተባህለ ገንዘብ ከም ዝወሰደት ኣመነት እንተኾነ ግን ኩሉ ከም ዘጥፋኣቶን ኣብ ኢዳ 500 ጥራይ ከም ዘለዋን ነገረት ዝተጠቀመትሉ ኤቲኤም ካርድ ከም ዝተወደአ ምስ ረጋገፀት ብሓፂር ካንሸሎ ናይ ሳራ ከም ዝደረበየቶ ተዛረበት ኤልሳ ነዚ ኩሉ ክትገብር ናይ ኤቲኤም ካርድ ካሜራ ከም ስእላ ዘሎ ኣይትፈልጥን ነይራ በዚኡ ከዓ ብቕልጡፍ ክትሓዝ ዝገበራ